ሰላም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕናን እናተመነኹ፣ ንሎሚ እምበኣር ትጠቕመና ዝበሉና ከምቲ ዝሓለፈ ትምህርቲ ንመሃር ዘለና ትምህርትና ክቕጽል እዩ። ሓቢርና ንመሃር፣ ሓቢርና ድማ ንዕበ። ምኽንያቱ መዓልታዊ ትምህርቲ ንመሃር እንተ ኮይና መዓልታዊ ንዓቢ ኢና ማለት እዩ። ዓወት ናይ ኩሉ ግዜ ትገብሮ መዓልታዊ እንገብሮ ስራሕ ክሳብ ዝኾነ ማለት እዩ። ስለዚ ናይ ሎሚ መዓልቲ ትምህርቲ እዚኣ ትመስል ነይራ። ሓቢርና ድማ ንመሃር ማለት እዩ። ኦኬ፣ ብዙሕ ግዜ ካይን ፕሮብሌም ንብል ኢና። ካይን ፕሮብሌም ብትግርኛ ክትርጎም እንከሎ ጸገም የብሉን ማለት እዩ። ጸገም የብሉን ኢና ንብል ማለት እዩ። ሶ ፕሮብሌም ማለት ጸገም ማለት እዩ። ካይን ከዓ ናይ ኔጋቲቭ ኣርቲክል እዩ ማለት እዩ። ሶ እቲ ፕሮብሌም ዳስ ስለ ዝወስድ፣ ኣርቲክል ዳስ ስለ ዝወስድ ካይን ንብል ኣለና ማለት እዩ። ኦልሶ ኦኬ፣ ካን ዝብል ካይን ፕሮብሌም ንብል፣ ካይን ፕሮብሌም ንብል ተባሂልና ካልእ ኣማራጺ ከሎ ዶ? ኩሉ ግዜ ጸገም የብሉን፣ ጸገም የብሉን ጥራይ ኢና ክንብል። ካልእ ንብለሉ ምኽንያት እንታይ ኣሎ ተባሂሉ፣ ሓደ ካይነ ዞርገ ክንብል ንኽእል ኢና። ካይነ ዞርገ። ካይነ ዞርገ ማለት ኣይትጨነቁ ማለት እዩ። ሶ ማኽ ዲር ካይነ ጀዳንከን፣ ኣለስ ኦኬ ማለት እዩ። ሶ ንኣብነት ኦ ናይን እንተ ኢልና፣ ኦ ናይን እንተ ኢለ፣ ኦ ናይን፣ ኦ ናይን እንተ ኢለ፣ እሽ ሃበ ዳስ ፎርጌሰን እንተ ኢለ፣ ኦኬ፣ እሽ ሃበ ዳስ ፎርጌሰን። ረሲዐዮ እንተ ኢለ ሽዑ ካይነ ዞርገ እንታይ ኣነ ክብለካ ማለት እዩ። ረሲዐዮ እቲ ንብረት ማለት ሓደ ንብረት ረሲዕካ፣ ኦ ናይን፣ እሽ ሃበ ዳስ ፎርጌሰን እንተ ኢለ፣ ኦኬ፣ ሽዑ ካይነ ዞርገ፣ ካይነ ዞርገ ንብል ማለት እዩ። ጸገም የብሉን፣ ካይነ ዞርገ፣ ጸገም የብሉን። ዳስ ኢስት ኒሽት ሽሊም፣ ዳስ ኢስት ኒሽት ሽሊም፣ ጸገም የብሉን፣ ሕማቕ ኣይኮነን ክንብል ንኽእል እንጥቀመሉ። ሶ ካይነ ዞርገ ንብል ማለት እዩ። ካልእ እንታይ ኣሎ ንብለሉ እንተ ተባሂሉ ከዓ ካልእ ዳስ ማኽት ኒክስ ከዓ ንብል ኢና። ካብ ካይን ፕሮብሌም ጥራሕ ንብል ስቕ ኢልና ዳስ ማኽት ኒክስ ከዓ ንብል ኢና። ዳስ ማኽት ኒክስ፣ ዳስ ማኽት ኒክስ ከዓ ዳስ ቻርኮል ትውዳእና ኣላ። ብዙሕ ቻርኮልና ነጥፍእ ዘለና። ሳብስክራይብ ግበሩ ኢኹም። ብዝኾነ ከም ዝበልኩም እንታይ እሞ፣ መንጎ ኣነ ስለ ዝመሃረሉ፣ እቲ ሓደ ረብሓ ናተይ፣ እቲ ረብሓ ኣነ ስለ ዝመሃር ረብሓ ኣለኹ። ንስኻትኩም ተኣርቢሕኩም ከዓ ናተይ ረብሓ ማለት እዩ። ስለዚ ሳብስክራይብ ተገይርኩም እውን ጽላእ እውን ኣይኮነን ማለት እዩ። ስለዚ ሰላም ምክትታል። ዳስ ማኽት ኒክስ እንተኢልና ከዓ ዳስ፣ ቻርኮል ከዓ እዚኣ ወዲያ። ኣብዚ ሓድሽ ክነምጽእ እሞ። ኦኬ። ኦኬ። ዳስ ማኽት ኒክስ እንተኢልና ከዓ፣ ዳስ ማኽት ኒክስ እንተኢልና ከዓ፣ ኒክስ። ዳስ ማኽት ኒክስ፣ ኒሽትስ እንተኢልና ከዓ፣ እንታይ ማለት እዩ? እውን ከምኡ ዓይነት እዩ። ካይን ፕሮብሌም ጸገም የብሉን። ንኣብነት፣ ቢዶት ካይን ፕሮብሌም ኒሽት ሽሊም ማለት እንዲኻ እዚ፣ ንኣብነት፣ ተደንጊና ተደኣ መጺናስ፣ ኢንሾሊገን፣ ኢሽ ቢን ሱ ሽፔት እንተ ኢልናስ፣ ዳስ ማኽት ኒክስ ማለት፣ ዳስ ማኽት ኒክስ ማለት ከምዚ ጸገም የብሉን ማለት ክንብል እንከለና ንጥቀመሉ ዳስ ማኽት ኒክስ ማለት እዩ። ካልእ እንጥቀመሉ ኣልስ ጉት። ብዙሕ ግዜ ንፈልጣ ኢና እዚኣ ኣልስ፣ ኣልስ ጉት። እዚ ኣልስ ጉት ከ እንታይ ማለት እዩ? ልክዕ ከምዚ ካይን ፕሮብሌም እዩ፣ ምስኡ ኢና ንኸይዶ። ግን ኣበይ ኢና ንጥቀመሉ እንተ ደኣ ኢልና ከዓኒ፣ ዳስ ኢስት ኢን ኦርድኑንግ፣ ኣለስ ኢን ኦርድኑንግ፣ ካይነ ግሩንድ ቱ ዞርገ ማለት እዩ። ዝኾነ ምኽንያት ትብል ማለት ከምዚ ንኣብነት ሆፈንትሊሽ ቢስት ዱ ጻዋ ማለት እዩ። ከምዚ ሓደ ነገር ተደኣ፣ ሓደ ተደኣ ቀይምካ ወይ ተሓሪቕካ፣ ሶ ናይን፣ ናይን ኣለስ ጉት ማለት ከምዚ ናይን፣ ናይን ኣለስ ጉት ንብል። ናይን ኣለስ ጉት ንብል። ካልእ እንጥቀመሉ ኣበይ እዩ እንተ ተባሂሉ ከምዚ ፓስ ሾን እውን ንብል ኢና። ፓስ ሾን ከዓ ንብል። ፓስ ሾን ከዓ ንብል ኢና። ሾን ማለት ኦልሬዲ ማለት እዩ፣ ፓስ ሓሊፉ ማለት እዩ። እዚ ከዓኒ ኣበይ ኢና ንጥቀመሉ ከዓ እንተኢልና፣ እዚ ከዓ ልክዕ ከምዚ ካይን ፕሮብሌም እዩ። ልክዕ ካይን ፕሮብሌም ኮይኑ፣ ንኣብነት ከምዚ ሓደ ዞል ኢሽ ዲር ሄልፈን፣ ዞል ኢሽ ዲር ሄልፈን እንተኢልና፣ ክሕግዘካ፣ ዞል ኢሽ ዲር ሄልፈን፣ ክሕግዘካ ዶ ተኢለስ፣ ኦኬ፣ ናይን ዳንከ፣ ፓስ ሾን ማለት እዩ። ከምዚ ኣብ ክንጥቀመሉ ዞል ኢሽ ዲር ሄልፈን እንተኢለ፣ ኦኬ፣ ናይን ዳንከ፣ ፓስ ሾን ከዓ ማለት እዩ። ካልእ ኢስት ኢን ኦርድኑንግ ከዓ ንብል ኢና። ኢስት ኢን ኦርድኑንግ፣ ኢስት ኢን ኦርድኑንግ ከዓ ንብል ኢና። ኦርድኑንግ ማለት ከዓኒ ኩሉ ዕሩይ ማለት፣ ኩሉ ሰላም እዩ ዘሎ ንብሎ ማለት እዩ። ንኣብነት ከምዚ ሓንቲ ንብረት ኣነ ከምዚ ጽባሕ ከምጽኣልካ ክብል እንተኾይነስ፣ ኢሽ ብሪንገ፣ እንታይ ዓይነት? ኢሽ ብሪንገ፣ ኢሽ ብሪንገ ኤስ ወላ ዳስ ቡኽ ንበላ። ዳስ ቡኽ ተዛሪብካ መጽሓፍ ተዛ ኮይኑ፣ ነዛ ቡኽ እዚኣ ሕጂ ኤስ ዝብል ዘለኹ። ኢሽ ብሪንገ ኤስ፣ ኢሽ ብሪንገ ኤስ ሞርገን። እንታይ ኢለ? እንታይ ይብላ? ኢሽ ብሪንገ ኤስ ሞርገን። ጽባሕ እንታይ ከም፣ ጽባሕሲ ከምጽኣልካ እየ ይብል ኣሎ። ክላ፣ ክላ ማለት ከዓ ክላ፣ ጸገም የብሉን እንደንኻ። is in Ordnung ከዓ ማለት እዩ። In Ordnung ከዓ ንብል ማለት እዩ። ካልእ kein Ding ዝበሃል እውን ኣሎ። Kein Ding፣ kein Ding፣ kein Ding ከዓ፣ kein Ding ከዓ ንብል ኢና። ኦኬ፣ kein፣ ሶሪ፣ kein Ding። Ding ማለት ከምዚ Ding፣ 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 Ding ከምዚ ነገራት ማለት እዩ። Kein Ding ካልእ ከም kein Problem እዩ። ኣብ ማለት ብዙሕ ግዜ ንጥቀመላ እዚኣ ማለት እዩ። Danke für deine Hilfe እንታይ ኢልናስ kein Ding ማለት ከም ጸገም የብሉን ምንቅልናት እዩ። Schon okay ንብል ኢና። Schon okay፣ schon okay ካብ በሃል እዩ። Schon okay። እዚ ካልእ ከምኡ እዩ። In Ordnung፣ ist in Ordnung ማለት እዩ። Tut mir leid ተዘይለቅና Beispiel፣ zum Beispiel tut mir leid ተኢለ ሓደ ሰብ schon okay። ንሓደ እንተ ደኣ ሓደ ታሽም ተቢሉ ንቕሬታት ኢሉ ንሽዑ tut mir leid ኢልንስ schon okay ኣነ ካብሎ ማለት እዩ። Also ካልእ ክልተ ሰለስተ ኣለዋ። Alles klar ኸዓ ልክዕ ከምኡ እዩ። Alles klar ኸዓ፣ alles klar kein Problem እዩ እቲ ትርጉሙ። ግን ich habe verstanden፣ kein Problem። ነቲ ነገራት እቱ ተብልካ ክትርድኦ እንከለኻ ich habe verstanden። ሕጂ ንኣብነት ከምዚ ጽባሕ ሰዓት 8 ክንራኸብ ኢና ወይ ከዓ ሰዓት 18 ክንራኸብ ኢና ክብል እንተ ኮይነ wir treffen uns um 18 Uhr፣ alles klar ማለት ይሰማማዓሉ ኣለኹ፣ alles klar እብል ኣለኹ ማለት እዩ። ጸገም የብሉን፣ ኦኬ እብል ኣለኹ። ካልእ nicht der Rede wert ማለት ከዓ እዚኣ ምናልባት ቁሩብ ኣገዳሲት እያ። ከረዳእኩም ክፍትን እየ፣ ክንርዳእ ክንፍትና። Nicht der Rede wert፣ der Rede wert። Wert ማለት ዋጋ ማለት እዩ። Rede ከዓ Rede ከም ምስላ ንጥቀመሉ ማለት፣ Rede wert ማለት ከምዚ ዋጋ ማለት እዩ። So ሕጂ ከምዚ war kein Aufwand, man braucht den nicht bedanken ማለት እዩ። ብዛዕባኡ ምጭናቕስ፣ ብዛዕባ እቲ ዝተገብረ ምጭናቕስ ብዙሕ ኣየድልየካን ኢልና ክንዛረብ እንከለና ንጥቀመሉ ማለት እዩ። ንኣብነት ከምዚ ሓደ ሰብ እንተ ሓጊዝካ danke für deine Hilfe ተኢልንስ danke ኢልና so auch nicht der Wert ማለት እዩ። ኣይ ጸገም የብሉን ኢልና፣ ጸገም የብሉ፣ ወላ ሓንቲ የብሉ ማለት እዩ ንጥቀመሉ። ካብቲ nicht der Rede wert ማለት እዩ ወላ ሓንቲ ዋጋ የብሉን። ኖርማል ንመዝገለ ክትብል ከለኻ nicht der Wert፣ nicht der Rede wert ንብል ማለት እዩ። ናይ መወዳእታ ድማ ተርፈን፣ ናይ መወዳእታ ድማ እንታይ እያ ንመጠረ ኸዓ? Halb so schlimm ከዓ ንብል ኢና። Halb፣ ሕጂ halb so schlimm። Schlimm ማለት ሕማቕ ማለት እዩ። Halb ማለት ከዓ ፍርቂ ማለት እዩ። So ማለት ከዓ ስለዚ ማለት እዩ። ትርጉም እንከሎ ግን ንኣብነት es klingt schlimmer ማለት እዚ ከምታ ትርጉማ ሓፂር ምሻ ኣሎ፣ schlimm እዩ፣ ሕማቕ ኣሎ፣ ግን alles ist ማለት ከም ደሓን ዝኾነ ነቲ ነገራት ከተቐቢልካስ ኦኬ schlimm ኣይኮነ፣ ጸገም የብሉን ትብል ማለት እዩ። ንኣብነት ሓደ እንተ ደኣ ናተይ ታሰ ኩባያ ናተይ እንተ ደኣ፣ ኩባያ ናተይ፣ ሓደ ኩባያ እንተ ደኣ ናትካ ተኣሲረያ፣ እንተ ኣሲረያ ናትካ ich habe እንተ ኢለ፣ ich habe deine፣ ኣብዚ ሕጂ deine Tasse ኢል ምሽና ኣለና። Tasse፣ Tasse ኩሉ ግዜ እዚ ኖመን እዚ Tasse ኩባያ ማለት እንዲ ግድን እዚ s እዚ እንታይ ኣብ ክፀሓፍ ኣለዎ። Deine ንብል ዘለና ኣርቲክል እዚ die ስለ ዝወስድ እዩ። Deine Tasse ንብል ኣለና። ስለምንታይ deine ኮይኑ ዝኸየድ ኣለና? እዚ halb እዚ haben ኣኮዘቲቭ ስለ ዝኾነ ማለት እዩ። Haben ኩሉ ግዜ ምስ ኣኮዘቲቭ ጥራሕ እዩ፣ ዝኾነ ክኸይድ ኣይክእልን እዩ ካልእ። Ich habe deine Tasse kaputt gemacht ኢልና ሕጂ kaputt gemacht ኢለ፣ kaputt gemacht ኢለ ከዓ gemacht፣ gemacht ከዓ ናይ ምንታይ? ናይ machen ሕሉፍ ማለት እዩ። ኦኬ፣ ሕሊፈያ ኣለኹ፣ ሰይረያ ኣለኹ ብላ ኣለኹ። ሽዑ እሱ እንታይ ይብለኒ? እንተ ደኣ ሰይረሉ እሱ እንታይ ይብለኒ? ሽዑ kein Problem፣ kein Problem፣ kein Problem። ሽዑ halb so schlimm ካብለኒ፣ halb so schlimm፣ ጸገም የብሉን ኢሉ ከዓ ንረጋጋኣኒ ማለት እዩ። ብዝተረፈ ሰላም ቅነዘም ኣሕዋተይ፣ ናይ ሎም መዓልቲ እውን ትምህርቲ እዚኣ ትመስል ነይራ። ጠቒማትኩም ክኸውን ከዓ ተስፋ ይገብር ማለት እዩ። ብሕፍሽ ዝበለ ኣብ Zusammenfassen ክንሪኣ እንተ ኮይና ከምዚ እቲ kein Problem ጥራሕ ንብለሉ፣ kein Problem ክንብል ከለና keine Sorge ንብል ኢና። Kein Problem ካብ ምባል das macht nichts እውን ንብል ኢና። Alles gut እውን ንብል ኢና። Passt schon ንብል ኢና። Ist in Ordnung እውን ንብል ኢና። Kein Ding እውን ንብል ኢና። Schon okay፣ alles klar፣ nicht der Rede wert፣ halb so schlimm ከዓ ንብል ኢና። Halb so schlimm ከዓ ንብል ኢና ማለት እዩ። ብዝተረፈ ብካልእ ትሕዝቶ ክሳብ ዝመፀናኩም ዘለኹም ሰላምን ጥዕናን ይምነ። ሳብስክራይብ ኣይንረስዕ። ሓቢርና ንምሃር፣ ሓቢርና ድማ ንዕበ።